شمي جرامتين جرز جاهر بحد ያው ዋና መውጽኢን ዓላማ ወረር ሓይልታት ካብ ሻዕብያ ይኹን ካብ ብልጽግና ሓይልታት ዝነበሩ ትግራይ ንምድምሳስ ኢሎም ዝተዓሉ ሓይልታት ነይሮም ንዓቶም ንምድምሳስ ሰፊሕ ዝኾነ ቃልሲ ካይድና ጸላእትና ብምድምሳስ ኢና ንርከብ ካብ ትግራይ ጸራርጊና ከም ዘውፃእናዮም እውን መላእ ትግራይ መላእ ኢትዮጵያ ዝፈልጥ ኮይኑ ዓለም ሃገራት እውን ኩላተን ናመዝገበ እየን ዝርከባ ተዓወትና ካብዚ ቀጽልና ዘለና ከዓ ሰራዊትና ናደምሰሰ ኣብ ምዕራባዊ ትግራይ ብማይ ጸብሪ ወረዳ ዝተባሃለ ኣብ ተከዘ ተሳጊርና እምባባድረ ትበሃል ከተማ ጣብያ ማይ ዓይኒ ናይ 101 ኮር 103 ኮር ኣርማ ሓደ ማለት እዩ ትራንስፖርት ኣባላትና ሕዚ ምስቲ ዝነበረና ናይ ጸላእ ሓይሊ ደምሰሳ ናይ ህዝብና ናይ ልምዓት ናይ ማሕረስ ናይ ጻህያይ ናይ ዝራእቲ ሽግራት ዝነበሮም ስራሕቲ ወና ጎን ምስተውግእ እናካየድና የሚና ንርከብ እናካየድና ንሃለና ሕጂ ኣብ ተጸገመ ገባር ናይ ምጽሃይ ናይ ምሕራስ ስራሕቲ ብብብ ዲፓርትመንት እናካየደ እዩ ዝርከብ ተወግእ እውን እናቐጸለ ናደምሰስና ኢና ንርከብ ጸላእ እውን ናይ ትራንስፖርት ኣገልግሎት እውን ዝነበረ ናይ ተከዘ ድልድል ብዝሰወረ ሓይሊ ትድልድል እውን እናጸገና ብውሕጅ ሓሚስና ጸላእትና እናደምሰስና ስራሕትና ናሳለጥና ህዝብና እውን ኣብ ስርሑ ከኣቱ እናገበርና ኢና ዘለና ሙዚቃ ሰራዊትና ዕውት ሕጉስ ኮይኑ ለይትን ቀትርን ቆይርኒ ጸይመኒ ጠሚኒ ኸይበለ ስራሕቲ ورمردر بالتقلنا ورمردر بالتقلنا ديسميس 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 ديسميس
هالو فرحنا أنا زرقنا يا زرقي بتعمل فرحنا أنا زرقنا يا الصم عشان نبغى سايقة نحن نقول يقولنا هدوء لما عفاكم غير ما هو يقولنا بلنا زحرسنا يا نسيا عقلية سعيرة نفسها أو عبوة عباية تقرأي منات مسارة داول معدنا وقلنا كايدنا مسارة داول معدنا احنا كايدنا دعنا أميرهم تعرسوا دعنا أميرهم تعرسوا معنا غصينا جمالنا صحي سقامينا صلحي احنا نزمنا زين خبروا وسوات يلا زين خبروا وسوات يلا زين نفس صدمي